ዝኸበርኩም ተዓዘብቲ ከመይ ቀኒኹም? ሕጂ ምስ እንዳ ዝማም ካልኣይ ክፋል ዕላል ምስ ተዋሳእቲ፣ ደረስትን ዳይሬክተራትን ከዓ ሒዘልኩም መፂአ ኣለኹ። ሎሚ ኣብዚ ካልኣይ ክፋል ምሳና ክርከቡ ዘይከኣሉ መስፍን ግርማይ ደላላይ፣ ከምኡውን ዓባይ ናይ እንዳ ዝማም ተዋሳኢት ኢትዮጵያ፣ ክልቲኦም ብናይ ጥዕና ምኽንያት ኣይተረኽቡን ኣለዉ። ኣብዚ ዝሓለፈ 3 ዓመት ዘጋጥሞም ተመክሮታት፣ ዘጋጠሞም ኣጋጣሚታት ከዕልሉና እዮም። ከምኡውን ደረስትን ዳይሬክተራትን ድማ ዕሙቕ ዝበለ ብዛዕባ ሲትኮም ድራማታት፣ ፊልምታት ከመይ ገይሩ ከም ዝስራሕ፣ እንታይ እንታይ ጠለባት ኣለዎ፣ ከመይ ክመስል እዩ፣ ብዛዕባ ምስጋና ክህብዎም ዝደልዩ ትካላት ዓሚቖም ከዕልሉና እዮም። ሰናይ ምክትታል። ኣብቲ መጀመርታ ፈነወ ካብ መሰረት ኣትሒዝካ ዋላ እውን ኣብ እንዳ ዝማም ብዙሓት ሰባት ነዚ ሲትኮም ብተኸታታሊ እዮም ዝርድእዎ ነይሮም። እንታይ እዮም ዝብሉኻ? ትማሊ ሓንጣል መስፍን ተባኢሶምስ ከመይ ገይሮም፣ ዝሓለፈ ሰንበት ተባኢሶምስ ከመይ ገይሮም ሕጂ ኸ ተዓሪቖም፣ ዝዓረቖም ዘይብሎም ስቕ ኢሎም ኣትዮም። ትማሊ ክርስቶ ከምዚ ኮይኑ ነይሩ፣ ዋላ እቲ ዛንታ እውን ብዛዕባ ከምዚ ኣልዒልኩምስ እንታይ ኮይኑ ዘይቀጸለ ዝበሃል ብዙሕ ምድንጋራት ፈጢሩ ነይሩ እዩ። እቲ ዝዓበየ ተዓወትናሉ ሕጂ ንሱ እዩ። ማለት እቲ ሕብረተሰብ ሲትኮም ምዃኑ ፈሊጥዎ። ሲትኮም ከዓ ሲትዌሽናል ማለት እዋናዊ እቲ ከጋጥም ዝኽእል ነገራት፣ ሓንቲ ኣርእስቲ ትለዓል ኣብ ሓንቲ ኤፒሶድ ወይ ኣብ ሓንቲ ሰንበት ንዓኻ ትፍታሕ። ኔክስት ሰንበት ወይ ዝቕጽል ሰንበት ካልእ ኣርእስቲ እዩ ዝለዓል። ብተኸታታሊ ዝኸይድ ኣይኮነን። ዛትስ ዋይ ሕጂ ሲትኮም ዘጋንን እዩ፣ ከምዚ ዓንተወይ ክንብሎ ዝጸናሕና፣ እቶም ገጸ ባህርያት ተጋኒኖም እዮም ዝቐርቡ። ተኸታታሊ እውን ኣይኮነን፣ ተተሓሓዚ ኣይኮነን። ስለዚ ካብቲ ተኸታታሊ ከም ዝተፈለየ ፈሊጦም። ምኽንያቱ ኣበይ በጺሑ ኣሎ ክስቶ፣ ኣብ ከምዚ ተቋሪጻ ነይራ እሞ ካብኣ ትቐጽል ዝበሃል ነበረ ኣረኣእያ ዳርጋ ጠፊኡ እዩ። ሓደ ግን ክብሎ ዝደሊ ኣብ ኢሳቕ ኣብ ዘለኻ ኣብ ቲቪ ኤረ ኩነታዊ ድራማ ወይ ሲትኮም ኣብ ክንዲ ትጸሓፍ ፊልም እንዳ ዝማም እያ ትጸሓፍ። እዚ ከኣ እቲ ሓደ ምውቓዕ ሳይ ፈጢሩ ዘሎ። ስለዚ ኣብቲ ጋዜጣ ዝጸሓፍ ይኹን ዋላ ኣብቲ ቅድሚ እቲ ምቕራባ ዝቐርብ ኣሎ ሓበሬታ እቲ መደባት ክጸሓፍ ከሎ እንዳ ዝማም ኩነታዊት ድራማ ወይ ከኣ ሲትኮም ተባሂላ ተትጸሓፍ ዝሓሸ ከኣ ምዃኑ እዩ። ምኽንያቱ ንሕና ሲትኮም ኢና ንብላ። ሰብ ከኣ ብሲትኮም እዩ ዝቕበላ። እዛ እንዳ ዝማም እዚ ቤት ሕጹኖት ክትቅይርዋ ስራሕኹም ዘይትሰርሑ። ዓምና፣ ታዊኽካ ብሕማቕ ኣይትዛረብ። ስቕ በል ንስኺ ድማ፣ ልሕጺ። ዓምና፣ ትዕየር ኣለኻ። ኢ፣ ክንደይ ኪሎ እሞ ኮይነ? ሕጂ ፍሉጥ እዩ፣ ኩላቶም በብልቦም ክንቲት ኮይንካ እዮም ዝብሉኻ ዘለዉ። ዋይ ኣነ ሓንጣል። ሲትኮምሲ እቲ ከም ዓሌቱ ኢቭን ካብቲ ኮሜዲ ፍልይ ዝበለ እዩ። ሲትዌሽናል ኮሜዲ ተባሂሉ እዩ ዝጥቀስ። እዚ ከምቲ ዓንቶይ ዝገለጽናዮ ኣብ ውሽጢ ሓደ ፍጻሜ፣ ማለት መዓልታት ገለ ዝኸይድ ዘይኮነስ ጀሚሩ ዝውድእ ዛንታ እዩ። ውሽጢ 24 ሰዓት ድዩ ክውድእ፣ ውሽጢ 12 ሰዓታት ድዩ ክውድእ፣ ጀሚሩ ይውድእ። ኔክስት ከኣ ካልእ ዛዕባ ሒዙ ይመጽእ። ኣብቶም ጠባያት ክህነጹ እንከለዉ ከኣ ከምቲ ንኣብነት ኣብቲ ካልእ ሴርያል ዝኾነ ትፈጥሮም ካራክተርስ ኣይኮነን። እዚ ኣብዚ ዝተፈለየ ካራክተር እዩ። ኣብዚ ግነት እዩ። ምግናን፣ ኤግዛጀሬት ዝኾኑ ጠባያት፣ ፓራዶክስ ዝኾነ ከምዚ ግርሚጥነት ዘለዎም ጠባያት ኢኻ ትሃንጽ። ምኽንያቱ ሰሓቅ ክትፈጥር እንድሕር ኮንካ፣ መሰረታዊ ሰሓቅ ክትፈጥር እንተኾንካ ዘይንቡር እምበር፣ ከምዚ ኣነ ንስኻን ሲሪየስ ሰባት ኮይና ሰሓቅ ክንፈጥር ኣይንኽእልን። ከም ተተን እንድሕር ፈጢርካ፣ ከም በዓል ሓንጣል እንድሕር ፈጢርካ፣ ማለት ከምቶም ካልኦት ግን ኣብኡ ዝፍጠር ናይ መረዳእታ፣ ምሻሉ ናይ መረዳእታ ጌጋታት እዩ ነቲ ሰሓቅ ዝፈልጦ። ናይ መልሓስ ምንድልሃጽ፣ ንነገራት ምሻሉ በቲ ልኩዕ ዘይኮነስ በቲ ካልእ። ንኣብነት ተተሲ ንቃል ብቃላ እዩ ትርጉማ። ሓንቲ ቃል ትመጽእ እሞኒ እሱ በታ ሓንቲ እዩ ዝሕዛ። ከምዚ ኣይዶምስ ምሻሉ መልእኽቲ ዘሎ፣ ንስኻስ በጊዕ ኢኻ ኢልዋ ሓደ መዓልቲ ኣብታ ስራሕ። ሕጂ በጊዕ ማለቱ ሕያዋይ፣ ለዋህ ገለ እዩ ዝገልጾ ዘሎ ዑስማን ክገልጾ እንከሎ። እሱ ግን በጊዕ ተባሂለ እየ ተጸሪፈ እዩ። በጊዕ እንታይ ማለት ድዩ ኢሉ ምስ ሓተቶስ፣ በጊዕ ደኣ በላዒ ሳዕሪ እዩ ኢልዎ። እዚኣ ሕጂ ከይፈተወት ክምስ ተብለካ። ስለዚ እቲ ባህሪኡ፣ እቲ ትጥቀመሉ ቋንቋ፣ እቲ ነቶም ጠባያት ዝላበስዎ ባህሪ፣ እቲ መልእኽቲ፣ እቲ ገለገለ ካብቲ ካልእ ፍልይ ዝበለ እዩ። ሕጂ እቲ መረዳእታ በዚ ክኸውን ኣለዎ። ከም ከመይ ዲኺ ደኣ እንክስኩሰ ድያ እንክስኩሰ? ችዳች፣ ንዓሻኻ በሎ። ኣነ ንስኻን ንፋለጥ እንዲና። ከምቲ ንሓንጣል ትሓባብሎ ክትሓባብለኒ ትድለ። እንታይ? ንዓይ ዶ ይሓባብለኒ? ኣታ ጸግዒ ውጽዓት ዶ ጸግዒ ድኻታት ደይበለካ? እሞ ተበለኒ፣ ኣይምጥነንን ድዩ? በየን ገጹ? ንዓኻ ዝምጥነካ ዶ ክነግረካ? ስሚ ድኻታት። ዋይ! ኣቲ ክንደይ ትዓስሚ? ረኺባትካ፣ ረኺባትካ፣ ረኺባትካ። ተዋሳኣይ ዝኾነ ዓይነት ስራሕ ዝሰርሕ እዩ። ዝኾነ ዓይነት ባህሪ ዝላበስ። እንታይ ኮንካ ክትሰርሕ ትደሊ ተልካ ሓደ ተዋሳኣይ ናይ ብሓቂ ክትረኣ ኮይንስ፣ ኣነ ከምዚ ሕሸኒ፣ ኣነ ዶክተር ክኸውን፣ ኣነ ገለ ዘይኮነ፣ ዝኾነ ክብል እዩ ዘለዎ። ኣይኮነን ዶ ኣርቲስት፣ ዝኾነ ተራ ተዋሳኣይ ማለት እዩ። ሕጂ ኣጽብሀት ብኻልእ ንፈልጣ፣ ብዙሕ ስራሓት ብዳይሬክተር ገለ ገለ። ኩሉ ግዜ እቶም ተዋሳእቲ ናይ እንዳ ዝማም ፍሉጣት ተረኣ ኮይኖም ክትጅምር ከላ ተሳይ ክሶ ክመጽእ ሕጂ ድሕሪኡ ክሶ ኣብ ክንዲ ዝብል ኦድየንስ ኣብ ገለ ገለ ወይ ኣብ ገለ ሲዝን ሓደ ሓድሽ ካራክተር ክተምጽእ ጽቡቕ እዩ። ነቲ ኦድየንስ ከኣ ቫራይቲ ትኾኖ። እሞ ኸኣ ሕጂ ዓባይ ደራሲት፣ ዓባይ ዳይሬክተር፣ ዓባይ ተዋሳኢት። እዚ ብዙሓት ኣርቲስት ክስዕብዎ ዝግብኦ እዩ። ነታ ስራሕ ከኣ ኣማዕሪጋታ እያ። ብዙሕ ፊድባክ መጺኡና እዩ። ብዙሕ ጽቡቕ ነገር። ሕጂ እቶም ከምዚ ስለምንታይ ገለ ዝብሉ ኣርቲስት ክብሎም ኣይክእልን እየ ኣነ። ምኽንያቱስ ኣርቲስት ተረኣ ኮይኑ ኣብነታዊ ክኸውን ዘለዎ፣ ንግስቲ ኮይና፣ እንድሕር ሰሪሓስ ንግስቲ ኮይና ማለት ኣይኮነትን። እንድሕር ናይ ጽሬት ሰራሕተኛ ኮይና፣ ሰብ እቲ ኦድየንስ ኣብታ ንዓ ምስ ረኣያ ድሕሪኡ መን ምዃና ስለ ዝፈልጣ ማለት እዩ። እዚ ብጣዕሚ ክድገፍ ዝግብኦ፣ ንዓና ሳይ ገይራትና እያ፣ ኣተባቢዓትና እያ። ድሓር ኣብቲ ስራሕ ምስ ኣተና እውን ብዙሕ ጥራይ ናይ ጽሬት ሰራሕተኛ ዘይኮነት ኣብኡ ኣትያ እውን ነተን ንኣሽቱ ክትምዕደን ከምዚ ንግበር ክትብል ንዓና እውን ኣይድያ ክትበና ኩሉ ግዜ ሲትኮም ከኣ ቲም ወርክ ስለ ዝኾነ እናተመላላእና ከኣ ጽቡቕ ንኸይድ ኣለና። እሱ እዩ። ንእሽተይ ሓንቲ ክውሶ ናይዛ ናይ በዓል ደላላይ ገለ ገለ ብዙሕ ዘረባታት ጥርዓና ኣሎ። ምኽንያቱስ ደለልቲ ከምዚ ዲና ገለ ከምዚ ዲና ዝበሃል ዘረባታት ኣሎ። እዚ እንታይ እዩ ከምቲ ዓንተወይ ክበሃል ዝጸንሐ ሲትኮም ማለት የጋንን እዩ፣ ብባህሪ የጋንን እዩ። ደሓር መስፍን ሓደ ደላላይ ኣይኮነን። ኩልና ክንፈልጦ ዘለና፣ ኦድየንስ ክፈልጦ ዘለዎ ሓደ ደላላይ ኣይኮነን። ናይ ብዙሓት ሕማቕ ባህሪ ዘለዎም ደላሎ ድምር እዩ። ሓንጣል ናይ ሓደ ሰብ ኣይኮነን። ብዙሓት ገሊኦም ጠማዕ ኣለዉ፣ ገሊኦም ገርህኛታት ኣለዉ። ዝኾነ ይኹን ነገር ብዝኾነ ብገርሂ ልቦም ተቐቢሎም ዝኾነ ሰብ ከታልሎም ዝኽእል ናቶም ድምር እምበር ሓደ ሰብ ኣይኮነን። ተተ ሓደ ዓሻ ኣይኮነን። እንታይ እዚ ጽሉል ድዩ? እንታይ እዚ ዓሻ ድዩ? ከምዚ ዓይነት ሰብ ኣሎ ድዩ ዝብሉ ኣለዉ። የጋንን እዩ ሲትኮም ኢልና ኣለና። ደሓር ናይ ብዙሓት ቁሩብ ትሕት ዝበለ ኣተሓሳስባ ዘለዎም ዓያሹ ንበሎም ወይ ናይ ኣእምሮ ድኻም ዘለዎም ገለ ሰባት ናቶም ድምር እዩ። ሚካል ከምኡ እንታይ እያ ኩሉ እያ ትፈልጥ እዚኣ ክብል ይኽእል እዩ። እዚኣ ቀላሲት እያ ነቲ ሳይ ማለት እዩ። ናይ ብዙሓት ምሁራት ብዙሕ ዓይነት ሳይ ዘለዎም ፍልጠት ዘለዎም ሰባት ድምር ናቱ። እዚ ድራማ እዩ፣ ኮሜዲ እዩ። ክስራሕ ኣይክእልን እንድሕር ከምኡ ዘይጌርካ ማለት እዩ። ናይ ብዙሓት ድምር ደኣ እያ እምበር ሓደ ሰብ ኣይኮነትን። ኣዛሚት ናይተን ጥዑያት ገጸ ባህሪ ወይ ኣብ ገዘአን ጥዑያት ተቐጺዐን ዝዓብያ ብወለደን ዘኽብራ ገለ ናተን ሞዴል እያ። ናታተን ሲምቦል እያ። ስለዚ ከመይ ጌራ እዚኣ ከምዚ ከም ትገብር? ሰብ እንድያ ኣይትጋገየና ክንብል ኣይንኽእልን ኣብ ሲትኮም። ብኸምዚ ተረኣናያ ይሓይሽ። መደላሎ ከምዚ ዲና? ምሁራትና ከምዚ ጥራይ ድዮም? ገለ ገለ ዝበሃል ዘረባታት ስለ ዝመጽእ እዚ ብኸምዚ ተረኣናዮ ዝሓሸ ኮይኑ ይስምዓኒ። በዓል ንስኻ ኣብ ኢድካ ዘሎ ወርቂ ዳርጋ ጨርቂ እናበልኩም ስለ ተነኣእሱ ደኣ እምበሪ። ስማዕ እንዶ፣ ንዓይ ደኣ የነይቲ ዩኒቨርሲቲ ደይጸዋዕክኒ? ኣስማተን ምዘርዘርኩልካ፣ ግን ኢሎ ከምዚ ቀመማ ቀመም ዝጽውዕ ዘለኹ መስለካ። ኣይ፣ ንዓኻሲ እዞም ጉጅለ ማፍያ ዝበሃሉ ደኣ ጸዊዖምኻ ተኾይኖም ክንኣምነካ እምበር፣ ዩኒቨርሲቲ? ዋ፣ ኣንታ ዩኒቨርሲቲ ንዓኻ፣ ኣንታ እቶም ዩኒቨርሲቲ ብምጥፍፋእ ዝበሃል ዓውደ ትምህርቲ ከመርቓ ጀሚረን። ካበይ ትረኽብዎ እቲ ሓሳባት? ማለትሲ ምንጪ ኣለኩም ዶ ካልእ? ናትኩም ጥራሕ ድዩ? ካባኹም ድዩ እቲ ጻዕሪ? ማለትሲ ኣብ ነፍሲ ወከፍ ሰንበት ሓሳብ ክተቕርብ ወይ ክትንእድ ወይ ክትነቅፍ ወይ ከም ዘለዎ ነቲ ጉዕዞ ክሰጥም ዝድርኽ ርእይቶታት፣ ሓሳባት፣ መልእኽታት እዩ ዝመሓላለፍ። ኣብዚ ቁሩብ ንእሽተይ ክትዕልሉኒ ምደለኹ። ዛንታ ምስራሕ እንዴት ነው? መጀመርያ ዛንታ ምስራሕ ዝዓበየ። ዛንታ ክስራሕ እንተኾይኑ ሓሳብ ክህልዎ። ሕጂ ኣብዚ ዝተመኮርናሉ፣ ኣነ ብሸነኸይ ክሪኦ ከለኹ፣ ዝኾነ ዛዕባ ዛንታ ክኸውን ይኽእል። ከመይ ጌርካ ትሰርሖ እዩ። ኩሉ ግዜ ጸሓፋይ እንተኾንካ ተዓዛቢ ኢኻ። ብሕልፊ ከዓ ኣብዚ ከምዚ ዓይነት ሲትኮም ክትሰርሕ እንድሕር ኮንካ ክለዓሉ ዘለዎም ኢሹታት ኣለዉኻ፣ ተምፅኦም ኢኻ። ካልእ ብምንባብ ተማዕብሎ ነገር ኣሎ። ኣብ ምንባብ ትረኽቦ ነገር ኣሎ። ኣብ ኢንተርነት ኣቲኻ ትረኽቦ ነገር ኣሎ። ካብ ብዙሕ ሸነኻት ሓሳባት ይውሕዝ እዩ። ካልእ እቲ ደስ ዝብለና ኣነ፣ እዛ ስራሕ እዚኣ ናይ ህዝቢ ኮይና እያ። ኣብ ዝሓለፍካዮ መንገዲ ክትከይድ ከለኻ ሰባት ይረኽቡኻ እሞ ብዛዕባ ከምዚ ከ ዘይትዛረቡ ይብሉኻ። እቲ ደስ ዝብለኒ ንዓይ ብዛዕባ ከምዚ ኣርእስስ ጽብቕቲ እኳ እያ። ሕጂ ኣብ ርእስኻ ኣይነበረትን፣ ኣብ ርእስኻ ተደይባ ከም ሓሳብ ተማዕብላ ማለት እዩ። እቲ ሓሳብካ ካብ ብዙሕ ነገራት እዩ። ልዕሊ ኩሉ ግን ንውሽጥኻ ከም ምስማዕ፣ ብዛዕባ እዚ እንታይ ክለዓል ኣለዎ፣ ብዛዕባ እዚ እንታይ ክበሃል ኣለዎ፣ እዚ ኣብቲ ሕብረተሰብ ዝረአ ዘሎ ኣሉታዊ ሸነኻት እዩ። እዚ ጽባሕ ንግሆ ከይሳዕረረ ከሎስ ኣትሊስት ገለ ነገር ሲ ክንብል ዶ ንኽእል ኢልካ ከም ሕቶ ኢኻ ተቕርቦ። ስለምንታይ እዚ ክኸውን? ሽዑ ነዚ ካብ ሓሳብ ናብ ዛንታ፣ ካብ ዛንታ ሽዑ ተጻሒፉ ናብቶም ጠባያት፣ ናብቶም ካራክተርስ ምስ ከደ ኣብ ከምኡ ይዝርጋሕ ኣሎ ማለት እዩ፣ ይስራሕ ኣሎ። ብዙሓት እዛ ሕቶ እዚኣ ናትካ ጥራይ ዘይኮነት ብዙሓት ዝሓትዋ እንድዮም። ከመይ ጌርኩም ሰሙን ሰሙን ነዚ ስራሕ እዚ ወይ እዚ ሓሳባት እዚ ካበይ መጸኩም? ከምኡ ዝብሉ ኣለዉ እምበር፣ ደስ ድቅስኻ ገለ ዝብሉ ኣለዉ። ኣነ እንታይ እየ ዝብሎ? ሓደ ውህብቶ ናይ ኣምላኽ እየ ክብሎ ዝኽእል። ቀዳማይ ኣምላኽ እንድሕር ደኣ ሓጊዙካ ዘይከኣል ነገር የለን። ንኣብነት ሓደ ሲዝን ሙሉእ ክሰርሕ ኢኻ ክትበሃል ከለኻስ 12 13 ኤፒሶድ ክሰርሕ ከመይ ክመጸኒ እዩ እዚ ሓሳባት፣ ካበይ ክረኽቦ እየ፣ እንታይ ክገብር እየ? ነቲ ሰብሲ ብፍላይ ከኣ እዚ እቲ ደረጃስ ከይጎድል ዘይኮነስ ብኸመይ ክምዕብል ኣለዎ፣ ክውሰኽ ኣለዎ ኢልካ ትጭነቕ ኢኻ። ኣምላኽ ባዕሉ ፈትሓልካ ማለት እዩ። ናይ ኣምላኽ ነገር ኣሎ ሓደ ዝዓበየ። ካልኣይ ከኣ ስርሐይ ኢልካ ሒዝካዮ ሓደ ነገር ብዛዕባኡ ጥራይ ስለ ትሓስብ ዝሰማዕካያ ሓንቲ ኣይድያ ወይ ኢሹ ከመይ ጌርካ ናብ ኤፒሶድ ቀይርካ ናብ ሲትኮም ተቕርባ ብኡ ጥራይ ኢኻ ትሓስብ። ኣብ ዕላል ገለ ሰብ ከዕልል ከሎ እዛ ትዕለል ዘላ ከምዚ ከምዚ ወሲኽካስ ከምዚ እኮ ክትከውን ትኽእል እያ ዝብል ሓሳባት መጸካ። ምኽንያቱ ስራሕካ እያ ክትሰርሓ እዩ ዘለካ ናይ ግድን። ብዛዕባኣ እንዳሓሰብካ እንድሕር ኬድካ ከባቢኻ እንታይ ክትኸውን? ተዓዛባይ ክትኸውን፣ ሰማዓይ ትኸውን፣ ኣንባቢ ትኸውን። ዋላ ቀደም ዝሰራሕናዮ ፊልምታት መዓት ዝተደርዐ ብዙሕ ኣይድያ፣ ብዙሕ ኢሹ ዘለዎ ኣይድያታት ኣብ ሓደ ኮሚርናዮ ንጸንሕ እሞ፣ ዋ፣ እዚ እኮ ከምዚ ከምዚ ክኸውን ይኽእል እዩ። ኣብቲ ሕብረተሰብ ስለ ዘለና ሲትኮም ከኣ ናይቲ ሕብረተሰብ ርእይቶ ወይ ናይ ሕብረተሰብ ናይ ልቢ ትርግታ ሰሚዑ ዝፍኑ ዘመሓላልፍ ስለ ዝኾነ ኣብቲ ሕብረተሰብ ስለ ዘለና ከኣ እንታይ ኣሎ ክእረም ዝግብኦ፣ እንታይ ኣሎ መልእኽቲ ክመሓላለፍ ዝግብኦ፣ እንታይ ኣሎ ጥዕናዊ መልእኽቲ ነቲ ሕብረተሰብ ከምዚ ከምዚ ዘጨንቆ ዘሎ ብኸመይ ናብኡ ከተቕርቦ። ዝበዝሕ ከምዚ ዝበሃል ከኣ ደዊሎም ካብ ደገ ከምዚኣ ኣላ ኣይድያ ኣብ መገዲ ዝረኸበካ ከምዚ ተወሳኺ ከኣ ብደገ ዝጽሕፉ ጸሓፍቲ እውን ዝፈትውዋ ዝዕዘብዋ ዝነበሩ እሞ ኣብ ውሽጦም ከኣ ስነ ጥበብ ዘለዎም ከኣ ዘይንሕግዘኩም ከምዚ ከምዚ ኢሎም ጽሒፎም ኣምጽኡ። ኣብቲ መጀመርታ ምስቶም ካራክተርስ ብዙሕ ሌላ ስለ ዘይነበሮም ንሕና ምስኦም ኢና ዓቢና። ምስኦም ተወሊድና ምስኦም ዓቢና ዓቢ ኣለና። ብደገ ዝመጽእ ግን ከም ናህና ገይሩ ክፈልጦም ስለ ዘይክእል ቁሩብ ጸገማት ነይሩ። ንዓና እውን ሃልኪ ነይሩና ማለት ንዕኡ ክትዕሪ ናትካ ሓሳባት ክትጽሕፍ እዩ ዝበለጸ እምበር ናይ ሰብ ዝመጸካ ክትዕሪ ኣዝዩ ከቢድ እዩ። እንታይ ስምዒታቱ እንታይ ሓሲቡ ኢልካ ስለ ትሓስብ ማለት እዩ። ደሓር ግን ኣትዮም ኣብቲ መስመር ከምኡ ዝሕግዙ ኣለዉ። ስለዚ ሰባት ከመይ ተምጽዎ እዚ ሓሳባት ሰሙን ሰሙን ኣይከብደኩምን ክብል ከሎ ኣብ ካልእ ኣጋጣሚ እውን ኢለዮ ነይረ። ንሓደ ዶክተር ኣብ OR ኣትዩ መዓልታዊ ጠበ ከምዚ ሕማማት ከመይ ገይሩ ክእሎ ኢለ ብኡ ኣነ ሓስብ። ንሱ ከዓ ብዛዕባ ክሓስብ ግዴታ እዩ። ኣብቲ ሞያ ንዘሎ ሰብ ስለ ዝለመዶ ስርሑ ስለ ዝኾነ ንዑ ሲምፕል ክኸውን እታ ፍሬም እንድሕር ሒዝካያ ኣነ ንኣብነት ሓንቲ ስራሕ እንድሕር ሓንቲ ኣይድያ መፅያስ ግዜ ትወስደለይ ኢና ምክንያቱ ተመክሮ ለሚደ ማለት እዩ። ብዛዕባኡ ጥራይ ስለ ዝሓስብ ብዙሓት ሰባት ከምኡ ኢሎም ክገርሞም ከሎ ኣነ ከዓ ብካልኦት ናይ ካልኦት ሞያ ከዓ ይገርመኒ። ከምኡ እቲ ሓሳባት ከምኡ እየ ዝብሎ ኣነ። ሓደ መዓልቲ እዚ ዕዳጋ ሓሙስ ንገዛ እናኸድኩሲ ሓደ ሰብኣይ ረኽቡ። ዋ ሓዊኻ እንታይ ትብል ኣለኻ? ሓዊኻ? ኣነ ከዓስ ኣይጠዓየን ዘሎ እሞ ዓዲ ራእሲ ክወስዶ ኢለ እየ በቃ ክደልየካ ቀንየ። ዋ እንታይ ዓዲ ራእሲ? እዎ ኣድራስ ወቦይ ደሓን እየ ትብሎ ይብልካ ንስኻ ኸኣ፣ ደሓን እየ፣ ሕጂ ደኣ ደሓን እየ ዘሎ። በቃ እሞ ቴሌፎንካ እሞ ሃበኒ፣ ክትሓምም ከለኻ ትድውለለይ ወይ ክድውለልካ ሒዘካ ክኸይድ እየ። ሕራይ ኢለ ሰንበት ነይራ ሰዓት 6 ምስ ተወደአት ደዊለይ ሰብኣይ። ሃሎ ኣቦ፣ ኣይጠዓኻን ኣይጠዓኻን፣ ክዳውንትኻ ጥራሕ ሒዝካ ምጻእ። ኣቦ ሽዑ ደቁ ነጊሮምኒ፣ ቁሩብ ናይ ኣእምሮ ጸገም ስለ ዘለዎ እዩ ኣቦና፣ ኦኬ። ገለ ገለ ኢሎም። ሰብ ዝነጽጎም ሰባት ኣለዉ፣ ከምዚ ኢሎም ናይ ኣእምሮ ጸገም ኣለዎም ገለ። ንሶም እዮም ቀንዲ ደገፍተይ ናተይ ከኣ። ኣብ መገዲ ክረኽቡኒ ከለዉ ማራ እዮም ዝፈትዉኒ። ይሓቑፉኒ፣ ገለ ስዕሙኒ፣ ከምዚ ኢልና ንዓና ሻሂ ንስተ ይብሉኒ ገለ። ንሶም ንዖም ብጣዕሚ ካብቲ ንሶም ክሳብ ክንድኡ ከምኡ ገይሮም ተኸታቲሎም ዝርእይዎ ከኣ ተሃልዮምሲ፣ እንድዒ ጽቡቕ ኣለዎ፣ ሕማቕ ኣለዎ፣ ከምዚ ነገር። እዋ፣ ሓቁ እኳ እዩ። ናይ ሎማዓንቲ ሳጓ እንታይ ድያ ነይራ? ሕቃቕ ሳሙና። ዑስማን ተዝምልስ ነይርካ ኸኣ፣ ሳሙና ጸሊም በርበረ፣ ወይ ከኣ ሳሙና ኣበሶላ ምስ በለካ ነይራ ኣመና። ሓደ መዓልቲ ደቀምሓረ ሸው ኣዳሊና ነይርና ከይድና። እቲ ቆልዓሲ በቃ ኣታ ስሓቕ፣ ንዓና ሕጂ ኸኣ እሞ ሰለል ባባ ገዚእለይ ኣሎ፣ ሰለል ከብለኪ እያ በለ። ሕራይ። እንታይ ደኣ እስከ ተገምጠል፣ ንዓጋማ ነጣል ንጻወት። ሕራይ። እንታይ እሞ ክብሎ? እሞ እሱ ተገምጢሉ፣ ኣነ ኣይተገምጠልካን ኢሉ። ትግበር እየ። ንሱ ተገምጢሉ ምስ ቆልዓ እንታይ? ከምኡታት ኣጋጣሚ ኣሎ። ኣነ ዝዝክረን ክልተ ኣጋጣምታት እየን። ሓደ ግዜ፣ ሓንቲ ዝፈልጣ ሰብሲ በጃኻ ትፈትወካ ቆልዓ ኣላ፣ ተዘይመጻኻ በቃ ገዛስ ኢላ ነዊሕ ግዜ ለሚናትኒ። ኣንቲ በጃኺ ቆልዑት ሽግር እዮም ገለ ኢለያ። ሓደ መዓልቲ ግን በቃ ብኢደይ ሒዛ ግድን ኢላትኒ ከይድና ናብቲ ገዛ። ሕጂ እተን ዓባያ ነጊረናኒ ነይረን እየን ነታ ቆልዓ። ኣዛሚትካ ሒዝካለይ ትመጽእ ኣብዚኣን ክፈትወኩም እየ፣ ክፈትዋ እታ ቆልዓ ኢላትኒ። ኩሉ ግዜ እየን እተን ሰበይቲ ዝሓስበን። ደሓር ከይደ፣ ሒዛሃኒ ከይዳ እታ ዝፈልጣ ቆልዓ ርእይ ተበልኳ፣ ጨጉራ ከምዚ ንላዕሊ እዩ፣ እዚ እንታይ ይበሃል እዩ፣ ተላጽዩ እዩ። ጽቡቕ መዓት እታ ቆልዓ። ምስ ረኣየትኒ ሰንቢዳ፣ ሓንጣል ኢላትኒ። እወ ኢለያ፣ ስሒቓ ተሓጒሳ፣ ሽዑ ስዒመያ። ምስ ሰዓምኳ ዓባያ ከኣ ኣለዋ ምስኣ ዝሕዝኣ ዘለዋ፣ ሕጂ ኣዲኣ ደጊኣ ዘላ። ምጽእ ምስ በለስ፣ ዓባየይ፣ በቃ ሕጂ ንሓንጣል ርእየዮ እየ፣ ኪድ በልዮ ኢላ። ንሓንቲ ግዜ እያ ነይራ፣ ኣነ ኸዓ ዓመት ቆልዓ ዘለዋ መሲሉኒ ክበልዕ ኢለ። ካልእ ሓደ ቆልዓ ኸዓ ኣብ መገዲ ረኽበኒ። እስኻ ደኣ ባባ ሓንጣል እንዲኻ ኢሉኒ። እወ ሓንጣል እየ ኢለ። ኣበይ ደኣ ትፈልጠኒ ተበልኩስ፣ ኣብ ቁጽሪ 1። ኩሉ ህዝቢ ሲ ኣብ ቁጽሪ 1 እዩ ዝገብራ እታ ቴሌቪዥን ናይ ኤርትራ። እቶም ሓሙሽተ በረሓት እኮ። ተኽላ ስቕ በል ፈሊጠዮም ኣለኹ፣ በዓል በርሄ፣ በዓል ዘወልዲ። ወይለይ ዘወልዲ ስከ ኣፍሮ እዩ። ኣታ ኣብ 100 ዶላር ዘሎ ሓደ በራሕ። ወይ! ነቲ ናይ ምጫጭ ዲኻ? በቃ ሓሙሽተ ከምኦም ሒዛ ትምጻእ እየ ዝብለካ ዘለኹ። እንታይ? ሮዚና እኮ ኣብ ኣኽርያ እምበር ኣብ ፊላደልፍያ እኮ ኣይኮነትን ትነብር። ብዶላር ዘይኮነ ብናቕፋ ኢኻ ትኽፈል። ሓደ ክነመስግኖ ዝግባኣና ካብ ኣሜሪካ ኣሎ ሓደ ሓው፣ ያና እዩ ዶክተር እዩ። ኩሉ ግዜ ኣውደ ኣመት፣ ኣውደ ኣመት፣ ኣውደ ኣመት ንዓይን ንመስፍንን ኣረቂ በቃ ኩሉ ግዜ ኣውደ ኣመት ዝመጸ ኣውደ ኣመት ንክልቴና ሓሓንቲ ረቂ ኣላት። ከም ዝበጻሕኹም ሕሰብዋ ኢሉና። ኣስትዮምና ግን ኣይፈልጡን እዮም። ተምሲልና ንነግር። ሓደ ሰብኣይ ረኽበኒ፣ ክፈትወኩም መዓት እየ ንዓኻን ንሓንጣልን ንመስፍንን ኢሉኒ። ጽቡቕ የቐንየልና። ኩሉ ግዜ እየ ዝፈትወኩም፣ ርእየኩም እየ። እወ ገለ ኢለዮ። ሕጂ ሓሲቡ፣ እንታይ ደኣ ክህበካ ኢሉ። ዋእ፣ እንታይ እሞ ክትበኒ ኢኻ? ደሓን፣ ደሓን፣ ከም ዝሃብካኒ፣ ካብዚ ንላዕልስ እንታይ ኣሎ ኣኽብሮት? ኖ፣ ኖ፣ ገለ ነገርስ ክህበካ ኣለኒ፣ በቃ ኣነ ክሕጎስ ኢሉ ሽዑ ዘኪሩ፣ ኣረቂ ኣላ ደሞ ክህበካ ኣብ ገዛ? እምባእ፣ ኣንቲ ኣነ ሰንቢደ። ኦ፣ ደሓን፣ በቃ ከም ዝሃብካኒ ክሓስባ እየ። በቃ ንስኻ ግን ኩሉ ግዜ ከምኡ ስለ ትብለንስ ጽቡቕ እዩ ኢለዮ። ኖ፣ ኖ፣ ክህበካ እየ ኢሉ ብኢደይ ሒዙ ንገዝኡ እንዳወሰደኒ ከሎ፣ ግን እታ ኣረቂ፣ እታ ጥርሙዝ ናይ ቀበሌ፣ ናይ ምምሕዳር የምጻላ እንዴ ናይ ኣረቂ ክትመልሳ ኢኻ ኢሉኒ። ዋይ፣ ደሓን በቃ ከም ዝሃብካኒ ክሓስባ እየ። ኣቱም ዓይንኹም ኢኹም ትኸዱ። ሓቅኻ ዝወደይ፣ ተሃዊኽና ኮይንና እኮ ኢና፣ ተሃዊኽና ኮይንና። ናበይ ክትኸዱ ኣረቂ ሸርኩም? ኣንታ ወደይ ኣፈርኩብ እኮ እየ ተባሂለ። ሓቁ ኣሎ ዝወደይ። ሕጂ መሓረና እሞ ካልእ መዓልቲ ክንክሕሰካ ኢና። ኣበይ ክረኽበኩም? ሕጂ ግድን ተዓዲዋ። ካበይ ገረምጻልካ ረእዮ እስከ እዚ ጁባይ ዘይብላ። ዋ፣ ፍጹም ኣይሰደኩምን እየ። ኣንታ መስፍን ስለዝግሄር ንዓ ገለ በሎ። ደሓን ንስኻ ቀስ ኢልካ ተረዳዳእ፣ ኣነ ሓሊፈ ኣለኹ። ዋ፣ መስፍን ሓንሳብ ሞትና ሓንሳብ። ብምኽንያት ጥዕና ድማ ክልተ ግዜ ንኣዲስ ኣበባ ከይደ ነይረ። ኣብቲኣ ኣብ ሓደ ሰፈር ኣሎ፣ ጎተራ ድዩ ገለ ዝበሃል ክስታይ ኣከባቢ፣ ኣብኡ ቤት ሻሂ እንዳ ዝማም ወፂኣ ኣላ። ብዓቢ ታቤላ ከዓ ናይ ተተ ስእሊ ኣብቲ ኣፍ ደገ ስለ ዘላ፣ እወ፣ ኣላ ኣብ ኣዲስ ኣበባ። ሕጂ ኣብኣ ወሲድና ክንስእለኪ ኢና፣ ክንመጽእ ኢና ገለ ኢሎምና። ኣጋጣሚ ናይ ሕክምና ምምልላስ ስለ ዝነበረና ክንራኸብ ኣይከኣልናን። ኣይከድኩን፣ እወ፣ መጺእና ናብዚ። ኣብዚ ሃገራት ኣፍሪቃስ ኣብ ዝተፈላለያ ሃገራት ቤት ሻሂ ዝማም ገይሮምሲ ናይ ተተ ስእሊ ኣብቲ ኣፍ ደገ እቲ ታቤላስ ብናይ ተተ ቅርጺ ክስታይ ገይሮም ኣለዉ። ናይ ሓንጣል ሰሓቕ ድማ ክንዲ ምንታይ ተዘካሪትን ኣገዳሲትን ምዃና እየ ክጠቅስ ደልየ። ሓደ ፓኪስታናዊሲ ኣብ ካልእ ሃገር እዩ እኳ፣ ኣብ ካልእ ሃገር ኮይኑስ ነዛ እንዳ ዝማም ይከታተላ። ዋላ ሓንቲ ዘረባና ይፈልጥ፣ መንነትና ይፈልጥ፣ ቋንቋና ይፈልጥ። ነታ ሰሓቕ ክሰምዕ ኢሉሲ እንዳ ዝማም ይከታተላ ሰሚዐ። ኤርትራውያን ከምዚ ኣብኡ ዝነበሩ ምስኡ ገለ እዮም ዘዕልልዎ እዩ። ሕጂ እወ፣ ክሳዕ ክንደይ እያ እዛ እንዳ ዝማምሲ ኢንተርናሽናል ኮይና። ኣብ ወርሒ 2 ማለት እዩ፣ ናይዚ ዓመት እዚኣ 2022 ንኣዲስ ኣበባ ከይድ ነይረ። ደሓር ኣጋጣሚ ሶኒ እያ ነይራ እታ መዓልቲ። ሰንበት ሕጂ ኣነ ኣይረኣኽዋን፣ ቁሩብ ተገሪሀ ማለት እዩ። እንታይ እያ ትመሓላለፍ ነይራ? እታ ደሃብሲ እግራ ተገምያ፣ ምርኩስ ገይራ መጽያ፣ በቃ ትቃናዞ ገለ መለ እያ ውዒላ፣ እቲ ሰንበት ዝረኣዮ እቲ ሰብ። ሕጂ ሶኒ ኣብ ነፋሪት፣ ኣብቲ ናይ ተርሚናል ኩሉ ወዲእና ኮፍ ምስ በልካ እንዲኻ ትረአ። ደሓር ሪኣትኒ፣ ሪኤናኒ፣ ይሪኣኒ። ሕጂ ገሊኤን ይስሕቃ፣ ገሊኤን ከኣ መጺኤን፣ ደሓን ድያ እግርኺ? እንታይ ደኣ ምርኩስ ዶ ሓዝኪ? መደገፍታ ዶ ክበኪ? ዋላ ጽላል ገለ ጌርኪ ደኣ እንታይ ደኣ መደገፍታ? ክሸሃኪ ድያ ደኣ እዛ እግርኺ ደኣ? ምርኩስ ዶ ሓዝኪ? ገለ ትብለኒ። ደሓር ሕጂ ኣነስ እቲ ክንመልኦ ከለና እቲ ክስታይ ዝዝከረኒ ደሎ እምበር፣ ትማሊ ብድሮኣ ዝነበረ ሰብ ተትርኢ ምዘከርኳ። ክንወርድ ከለና ከዓ ካልኦት ብዙሕ ብዙሕ ሰብ ኣለካ፣ ኩልኻ። ክንወርድ ከለና ከዓ ኣብቲ መስርዕ ከምዚ ኢልና እንዳወረድናስ ከምዚ ኢለን ይሪኣኒ። ምርኩስ ደኣ ኣይብልክን ድዩ? ሓዊኺ ዲኺ ደኣ? ብጣዕሚ ሕጂ ሽዑስ ገሪሙኒ። ትማሊ እንዲና፣ ዋ፣ ደሓን እየ። ትማሊ እንዲና እግርኺ ተሴርኪ ርኢናኪ ደኣ ሓዊኺ፣ እንታይ እዋን ክሓዊኺ? ምስ ዓምና ሓንቲ ወይ ዓይና ስለ ዘይትሪኣ ድርከፍከፍ ክትብል ወዲቓ ኢሉ። ዋይ፣ ክንዲ ወይ ሓፍተይሲ ደርጋፍ ከኣ ኢሉኒ። ደሓን ክመጽእ እንድዩ፣ ልክዕ ልክዑ ከስምዖ እየ። ናይ ደገ ብዙሕ ግዜ ይድውለና እዩ፣ ዋላ ንመምህር ከምኡ ብለየ፣ ንሳሚ ከምኡ ብለየ። ብሓጺሩስ ኣብ ፊልም ርእያ ቢሎምኻ ከም ዝብሉኻ ገለ ምሽ ንብል ኢና። ሕጅስ ንምንታይ ከምኡ ትብላ? ንዓኽ እንዳደወልናልክ እንዳነቕናክንስ ንምንታይ? ገለ ብሉኻ። እዋይ ጓል ትረኽቦ። እዋይ ንሕና እባ ንረኽቦ። ምስ ማክዳ ሕጂ ኣብ ስራሕ ብሓንሳብ ኣለና። ኣብ ዝኾነ ካልእ ስራሓት ከኣ ይራኸበና እዩ፣ ዋላ ኣብ ማሕበራዊ ህይወት ከኣ ንራኸብ ኢና። መብዛሕትና ብሓንሳብሲ ንኸይድ ኢና፣ ዋላ ለለ ዘላቶ ማለት እዩ። ሕጂ ኣነን ማክዳን መብዛሕትኡ ኣንጻር ስለ ዝኾንና ንበኣስ ገለ ኢና፣ ትጸርፈኒ ገለ ማለት እዩ። ሕጂ ብዙሕ ሰብ ዋእ ብሓንሳብ ከኣ ትኸዳ ኣለኽን፣ ንምንታይ ምስኣ ትኸዲ ገለ ይብለኒ። ሕጂ ንዓይ ናይ ብሓቂ መስሎ ማለት እዩ፣ እቲ ህይወት ሰኣቲ እዩ። ሕጂ ኣነ ከምኡ ኣይኮንኩን ገለ ትብሎም፣ ተስሕቖም ግን ተመሊሳ ንሳ። መስሓቕ። ብጣዕሚ መስሓቕ እያ። እዋ፣ ብጣዕሚ። ብጣዕሚ። ማኪተይ፣ መርቕለይ እባ። ውይ፣ ኣኺልኪ ስኻ ከምዚ ቆልዓ መርቑለይ፣ ሸንጭሩለይ ክትብሊ ሞባይል ሒዝኪ ትፈልጢ እንዲኺ። ውይ፣ ኣቲ ማኩ፣ እንታይ ደኣ ኮንኪ ብሓንሳብ ተውጊልኪ? ካባኺስ ያይ ሰብ ኣቕኒኡ ክሜትኪ። ዋ፣ ኣንቲ ጓል፣ ካበይ ናበይ ክተዋናጭፍዮ ዘለኺ ዘረባ? ኣነ ከቕንኣኪ ኢለ ዘይኮንኩስ ትሕጎስለይ መሲሉኒ። ኣንስቲ ክኸይድ ከለኹ መንገዲ ገለ፣ ሕጂ ሳይክል እንድየ ዝኸይድ መብዛሕትኡ ግዜ፣ ጠጠው ገለ ኣብላኒ። ንወደይ ገለ እየን ዝብላኻ። ከምዚ እንድሕር ናይ ብሓቂ እቶም ደረስቲ ዝደርስዎ ሲ ከምዚ ናተይ ኮይኑ እንድዩ ዝስምዖ፣ ዝኾነ ሰብ ናትካ ኮይኑ እዩ ዝስምዖ። ሕጂ በቃ ንወደይ ሓንቲ ሰበይቲ ኣላ ፍሉይ ብፍላይ፣ የስከመላ፣ ከምዚ ካብ ስራሕ ትመጽእ ከለኹ ገለ ምሽ የስከመላ። ኣነስ ናይ ብሓቂ ከምኡ መስለኒ ትብለኒ። ካልእ ኣብ ትምህርቲ ዘጋጥመኒ ከዓ ወለዲ ምሽ ደሃይ ውላዶም ክሓቱ ይመፁ እዮም መብዛሕትኡ ግዜ። ሕጂ መምሃራን ተሪልና ኣለና ናይ ነጥቢ ወረቐት ሒዝና ገለ። ከም ሰበይ ኣነ ከም መምህር መጠን ሲ ናይ ወረቐት ሒዘ ኣለኹ ናይ ነጥቢ ንኩሎም ሓትዎም ናይ ማትሳሉ ናይ ገለገለ ሓቱ ኣባይ ክበፅሑ ከለዉ ሕጂ ናይ ወለዶም ናይቶም ውላዶም ክሳይ ከሪኦም ይደሊ ነጥቦም። ከምኡ ይኮነን ዝገብሩ ግን መፂኦም ኣብዚ ሓቱ ፀኒዮም ንዓይ ምስ ረኣዩ ንስዋይ ገለ ኢሎም እሞ ከመይ ዳዝማም ከመይ ኣሎ ገለ ኢሎም ነቲ ናይ ነጥቢ ናይ ደቆም ከይረኣዩ ሽዑ ሰላም በለልና ንሓንጣል ንመስፍን ንፈትዎ ኢና ብጣዕሚ ንተተፍላይ ሰላም በለይ ሰዓመለይ ገለ ኢሎም ናይ ወለዶም ከይሓተቱ ኸዱ ናይ ደቆም ከይሓተቱ። ንዓይ ሓቂ እዩ ዘመደይ። ድሓር ከኣ ብዙሕ ግዜ ለሚነካ እየ ኣቕቢፅካኒ ተዛሪበካ ኣቢኻኒ። ተግባርቲ ዝሞተ ዘመድ መሓዛ ማክዳ እውን ክትመሃር ተፀቢየካ ግን ኣይተምሃርካን። ልዕሊ እዚ ኣነ እንታይ ክገብረካ ክእል? እዚ ኣጋጣሚ እዩ። ቁፅሪ ቴሌፎነይሲ ምስ ናይ ሓንቲ ጓል ትመሳሰል። ዓርካ ይመስለኒ ክንደይ ግዜ ደዊሉለይ ሃሎ ክስቶ ይብለኒ። ላ ማዕለሽ ተጋጊኻ ኣለኻ ብሎ። መን ደኣ ኢኻ ገለ ይብለኒ። ኣነ ዑስማን እበሃል ምናልባት እንዳ ዝማም ትርኢ እንተኾይንካስ ኣብኡ ከም ዝኸፍኦ ኮይነ ዝሰርሕ እየ ገለ ኢለስ ነጊረ እየ። ብናይ ገዛ ይድውለለይ። ሕጂ ይድውል እንድሕር ተጋግዩ እንድሕር ተቐቢለ ማለት እዩ። ሃሎ ተልዮ እታ ናይ ትማሊ ዝነበረ ሰንበት እሞ እብለኒ። ሻራ ኮይ ንሱ ናብ ዓረኩ ድውል ኣሎ። ኣነ ምስ ተቐበሎ ሃሎ ድምፀይ ኣለልይዎ ኣሎ። ናይ ትማሊ እሞ ገላ ዓይነት ገላ ዓይነት ኣደገና ናይ ትማሊ ሽሙ እያ። እስከ እንታይ ነይራ ብሎ ዋ፣ ገላ ዓይነት ነይራ ብለካ ኣሎ። ምስ ቴቶ ዝዛረቡ ኩሎም ገለ ብለኒ። እዚ ሓንቲ ኣጋጢምኒ። ካሊእ እዚ ሓደ ግዜ GS መዋእለ ህፃናት ኣብኡ ንስእል ነርና። ፊታ ዘላ ሓንቲ ካፍቴርያ እንታይ ሽማ ኣይዝክራን ግደይ ፓስተርያ ኣላ። ኣብኡ ማናጀር ድዩ ዋና ኣይፈለጥኩን። ክሳብ ስእሊ ንውዲ ጠጠው ኢሉ ይፅበየኒ። ስእሊ ምስ ወዳእና ደልየካ ኣለኹ ብለኒ። ውሽጢ ንኣቱ ኮፍ ንብል። ኦኬ እንታይ መሲልካ ኣሎ ዑስማን? ሕጂ እዚኣ ትሪኣ ዘለኻ ሓዳሽ ካፌ እያ። ኣብኣ ድማ ፉል ክሰርሐለይ ገለ ኢሉ ኢሉኒ። ማ? ወላሂ ኢለዮ ፅቡቕ ኣለኻ ምሰራሕኩልካ ላኪን ትሪኦ ኣለኻ ሰንበት ሰንበት እንዳዝማም ሰርሕ ኣለኹ ኣይርክበልካን እየ ላኪን ካልኦት ሰባት ከምፃልካ ኢለዮ። ከምዚኣ ሓደ ግዜ ከዓኒ ጠብዓን ህይወት ውረድ ደይብ ኣለዎ፣ ዓቐበት ኣለዎ፣ ቁልቁለት ኣለዎ፣ ጎልጎል ከ ኣለዎ። ሕጂ ካብቲ ክፍሊት ናይ ዝማም ክወስድ ናብ ስራሕና ኸይድ ኣጋጣሚ ፕሮሰስ ኣሎ እንዲ ናይ ግድን ናይ ነገር ሰብ ከዓኒ ሓደ ውክር ገለ ባህርያዊ ቁሩብ ድንጉይ ኢላ እቲኣ ክፍሊት ሽዋይ ኣነ ከዓኒ ካብ ኮሜዲ ናብ ትራጀዲ ዓይነት ካራክተር ኮይነ ኣንፅርፅር ኣቢለ እንዳወረድኩ ካብቲ ስራሕና ሓደ መንገዲ ይሕዘኒ። ንዓስካ ዑስማን ረኸብኩኻ ትማሊ ከመይ ኢልካዮ ንቴቴ እስከ ርእየኒ። ኣነ ንባዕለይ ካልእ ራእይ ነዚ ዘለኹ ያ ከደፍና ሽዋ ኣርእየና እንዶ ከመይ ኢልካዮ ኣርእየዮ ነጊረዮ ኣንታ ማህቡል ገለ ኢለስ ኣክቲንግ ገይረሉ ብውሽጠይ ታሽሞ ኮይነ ከለኹ። ሶ በዚ ኣጋጣሚ እዚ እቲ ህዝብና ክብርን ሞሳን ይግብኦ እዩ። ንህዝብና ከነዘናግዕ ከነስተምህር ስለ ዝተኸፈተልና ዕድል ድማ ዕድለኛታት ኮይነ ወስዳ ነብሰይ ማለት እዩ። ኣብ ውሽጥን ወፃእን ዘለዉ ድማ ወትሩ ምሳና እዮም ደዊሎም ድዮም ብዝኾነ ይሕግዙና። ሓገዞም ድማ ኣይፈለየና ርእይቶኦም ኩሉ ማለት እዩ። በዚ ኣጋጣሚ እዚ ከመስግኖም ደሊ። Thank you. ሽክራን። ኣንታ እንታይ እዩ ዘረባኹም? ኣፅቂጡ መይቱ ደቂሱ እንታይ ከመይ ከመይ? ኣንታ ሓንጣል ንወረዳ እንታይ ሰብ ምቁፃር ተደልዩ? ዋ ክንደይ ከይተሓተተት ትምልስ ለብላብ እያ ዘላ። እቲ ዝገርመኒ ነገር ግን ኣነ ከምዚ ኸማይ ሊቃውንቲ በፂሖሞ ዘለዉ ሲ ኣብዚ እዋን እዚ ወረ ልዕሊ ብርሃን ከም ዝሕንበብ እዩ። ኣይገርመካ? እዚ እንዳ ዝማም ዝብል ኣርእስቲ ክለዓል ከሎ ኣነ ናይ ብሓቂ ክምስገን ኣለዎ ኢለ ዝሓስቦ ትካል ሃገራዊ ኮርፖሬሽን መድሕን ኤርትራ እዩ። እቲ ኣለኹልኩም እሞ ቀፅሉ ምባል ነዚ ስድራ እዚ ዓብዪ ኣስተዋፅኦ ይገብረልና ስለ ዘሎ ክቕፅሎ ይምነ። ከየመስገንኩ ክሓልፍ ኣይደልን። ምክንያቱ ኣዝየ ከመስግኖ ደልየ። ምክንያቱ ቀፃሊ መልእኽታት ናይ ሃገራዊ ኮርፖሬሽን መድሕን ኤርትራ ኣብኡ ንርኢ ኢና። እቲ መልእኽታት ክንዲ ምንታይ ኣብ ተዓዛቢ በፂሑ መልእኽቱ ይሕልፍ ኣሎ ብዘየገድስ ግን ነዚ ስድራ እዚ ሒዙ ብቐፃሊ መልእኽታት ሒዙልና ክመጽእ ናይ ምኽኣል ተኽእሎ ዝፈጠረ ትካል እዩ እሞ ከመስግኖ ደልየ። ናይ ብሓቂ ድሕሪ እዚ ደይንሪኦም ሰኣልቲ እውን ኣለዉ፣ ድሓር ክነመስግኖም ኢና። ምክንያቱ ቀጻሊ እቲ ጥበብ ናይ እንዳ ዝማም ከምዚ ውሕልል ኢሉ ዝቕጽለሉ መገዲ ንርኢ። እቶም ኤዲተራት ድዮም፣ እቶም ሰኣልቲ ድዮም፣ ገለ ኣብኡ ዘለዉሲ ናይ ብሓቂ ንፉዓት፣ ብድምፂ በሎ፣ ብስእሊ በሎ፣ ብብርሃን በሎ፣ ብገለ ኩሉ ነገሩስ ዝተዋሃደ ስድራ ቤት እዩ ኣብቲ እንዳ ዝማም ዘሎ እሞ፣ ዝረኣዩን ዘይረኣዩን ስድራ ቤት ኢልና ጥራሕ ክንሓልፎ ንግዚኡ። ሓደ ኢንሹራንስ ሃገራዊ ኮርፖሬሽን መድሕን ኤርትራ ከይተሓለለ ካብ መሰረት ኣትሒዙ ክሳብ ሕጂ ብኩሉ መዳይ ጥራይ ብባጀት ዘይኮነ ዋላ እውን ኣብቲ ትካሎም እንዳ ሻሂ ፈጢሩ፣ እንዳ ሻሂ ዝነበረ ኣብኡ ከም ዝሰርሕ ብዙሕ ነገራት ዝገብረልና፣ ምትሕብባር ዝገበረልናን ዝገብረልና ዘሎ፣ ዝገበረልካ ወይ ገበረሉ ወይ ከዓ ንገረሉ እንዲ ንነግረሉ ኣለና። ብጣዕሚ ካልኦት ትካላት ውልቃዊ ይኹን መንግስታዊ ካልኦት ካልእ ሲትኮም እንዳ ዝማም ኣላ፣ ካልእ ከም እንዳ ዝማም ከዓ ክስስና ወይ ከዓ ክዓብያ ክበዝሓ ስለ ዘለወን ናቶም ኣብነት ክኽተሉ ከዓ በዚ እግረ መገደይ እላቦ። ብዛዕባ ተዋሳእቲ ክንዛረብ ፀኒሕና፣ ደረስቲ ተዛሪብና፣ ዳይሬክተራት ተዛሪብና፣ ኩሉ ሰብ ዛረብ ኣሎ። ካሜራን ካሜራማን ምስ ተሓጋገዝቱ፣ ካሜራማን ኤዲተርን ተመስገን እዮብ ንሱ እዩ፣ ክልቲኡ ማለት እዩ፣ ምስ ናቱ ምስ ጉጅልኡ ማለት እዩ። ብጣዕሚ ዓቕሊ ዘድልዮ ስራሕ እዩ እዚ ስራሕ እዚ። ን3 ዓመት ብዘይ ዝኾነ ይኹን ዕንቅፋት፣ ብዘይ ዝኾነ ይኹን ግርጭት፣ ብጣዕሚ ንኹልና ንሱ ይፀረና። ከም ሓቂ ንምዝራብ ንሕና ነናትና ኢና ንፈልጥ፣ ንሱ ግን ንኹሉ ክሳይ ይገብር ኣሎ ማለት እዩ። ተዋሳኢ ክጋገ ከሎ፣ ክድገሞ ክበሃል ከሎ፣ ፃዕሪ ደው ኢልካ ከም ፈረስ ደው ኢልካ ክትውዕል ሲ ሓደ ዓብዪ ፀጋ ናቱ እዩ። ምክንያቱ ሲ ብጣዕሚ ካብ ብዙሓት፣ ምስ ብዙሓት ካሜራማን ሰሪሕና፣ ዝተፈላለየ ባህርታት ኣሎ። ዘይቅየር ባህሪ ተመስገን ንገለ መገደይ ከዓ ከመስግኖ እደሊ። ምስ ፃዕቂ እሞ ድማ ውሱን መዓልታት እዩ ዘለዎ። ንኣብነት ሎም መዓልቲ ሰሉስ ንስኣል ኣለና፣ ሓሙስ ክበፅሕ ኣለዎ እዚ ስራሕ እዚ ንሰንበት ንክቐርብ። ንሕና ተዛሪብና ፍንፍኑ ኣቢልና ኣብ ዕረፍትና ኣብ ካልእና ኢና ንኸይድ። ንሱ ግን ምስኣ እዩ ዝቕፅል። መዓልትን ለይትን ንኩሉ ናይ ኩላትና ባህሪ፣ ናይ ኩላትና ጠባይ፣ ናይ ኩላትና ፀገማት ተፃዊሩ ኣብ ከምዚ ደረጃ ምብፃሕና እውን ዋላ ሓንቲ ዘይቅየር ባህሪ ናይ ተመስገን ደጋጊመ ከመስግኖ ደሊ። የቐንየልና፣ ብኡ ቀፅል ኩልኻ ደሊ። ንብምልኦም ኣብዚ ምሳና ዘለዉ ተዋሳእቲ ኣዝየ ከድንቖም እፈቱ። ብሓባር ክንህሉ ከዓ ተስፋ ገብር። ካልእ ከምዚ ጣዕመ ዝገለፆ ንሰኣላይና ተመስገን ፍሉይ ኣድናቖትን ክብርን እዩ ዘለኒ። ምክንያቱ ካብ ሕድሕድ ዝባላለፅ ሃብታም ዝኾነ ብልጫታት እዩ ዘለዎ። ሓደ ብቕዓቱ፣ ካብ ብቕዓቱ ትዕግስቱ፣ ዓቕሉ፣ ምሻሎ ብቓላት ክትገልፆ ኣይትኽእልን ኢኻ። ስለዚ እንተሜ ዓብዪ ዕድመን ጥዕናን ሃብካ ክብሎ ደሊ። ብዓብዪ ከዓ ነዚ ስራሕ እዚ ዝምውለና ኢንሹራንስ ማለት እየ፣ ንኣቶ ዘርኡ ከዓ ብፍላይ፣ ኢንሹራንስ ካብዚ መኽሰብ የብሉ፣ ንጥበብ ክሕግዝ ኢሉ እዩ። ስለዚ ካልኦት ከዓ ኣብነቱ መጀመርያ ክምስግኖ ደሊ፣ ካልኦት ትካላት ድማ ብዙሓት ሲትኮማት ክህልዋና ኣለዋ። ቴሌቪዥንና ክህብትም ክኽእል ኣለዎ። ባህላዊ ጉዳያት ህግደፍ ኣቶ ኢብራሂም ዓሊ ከዓኒ ኣብዚ ከመስግኖ ደሊ። ምክንያቱ እሱ ከም ፅላልናን ከም ፀግዕናን ኮይኑ ይብል ኣሎ። ዜና ብዓቢኡ ካልኦት መሻርክትና ከ ኣለዉ ማለት ከም ሕግን ስርዓትን ናይ እንዳ ምንሹቤ ካልኦት ትካላት እውን ኣለዉ። ምናልባት ዘይጠቐስኩም ብጣዕሚ ከመስግኖም እደሊ። ዝኸበርኩም ተዓዘብቲ፣ ከምዚ ክትከታተልዎ ዝጸናሕኩም ንክልተ ክፋላት ዝኸደ ዕላል ምስ ተዋሳእትን ዳይሬክተራትን ደረስትን ናይ እንዳ ዝማም ኣብዚ ተዛዚሙ ኣሎ። ኣብ ዝቕጽል ሰንበት መበል 13 ሲዝን ሓድሽ ምዕራፍ ቀዳማይ ኤፒሶድ ክጅምር እዩ። ብሽም ኩልኹም ኮይና ከዓ ንኩሎም ተዋሳእቲ፣ ዳይሬክተራት፣ ደረስቲ ናይ እንዳ ዝማም የመስግኖም። ንኩልኹም ነዛ መደብ እዚኣ ተኸታቲልኩም ርእይቶታትኩም ዝሃብኩም ተዓዘብቲ ድማ ነመስግን። ብፍላይ ድማ ነቶም ነዛ እንዳ ዝማም ሲትኮም ንኽትቅጽል ዝድግፍዋ ዘለዉ ብፋይናንስ ይኹን ብሓሳባት ይኹን ብዝተፈላለየ መንገዲ ንኽትቅጽል ዝሕግዝዋ ዘለዉ ኸኣ ብልቢ ነመስግን። ስለ ምክትታልኩም ንኹልኹም የመስግን። ሰናይ ቅነ። ዝመጽእ ዘሎ ሰንበት ብኻልእ ኤፒሶድ የራኽበና።